አምላክ ክቡራን ህዝበ እግዚአብሔር ካብ ቀረባን ካብ ርሑቕን ናይ ቅዱስ አቦና አቡነ ገብረ መንፈስ ቅዱስ በረከትን ረድኤትን ንምስታፍ ዝተኣከብኩም ብፁዕ ወቅዱስ ቀዳማዊ አቡነ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ ክቡር ሊቀ ካህናት ዘሚካኤል ክቡራን ሓለፍቲ ዝተፈላለዩ ጽፍሕታት መንበረ ፓትርያርክ ዝኸበርኩም አቦታት ሊቃውንት አይንተ እግዚአብሔር ካህናት ምእመናን ወምእመናት ዝዓበኹም ዝነኣስኩም ብስም እግዚአብሔር ደሓንዶ መጺኹም ደሓንዶ ውዒልኩም አሜን። እግዚአብሔር አምላክና ቅዱስ ፈጣሪና ዝኸበረን ዝተመስገነን ይሁን። ኩሎም ቅዱሳን ጻድቃን ሰማዕታት ቅዱስ እግዚአብሔር አምላክ ብዝሃቦም በብማዕርጎም ክብርን ምስጋናን ይብጽሐዮም። ንሎሚ ከም ፍቃድ እግዚአብሔር ብምኽንያት ቅዱስን ጻድቅን አቦና አቡነ ገብረ መንፈስ ቅዱስ ምስቲ ዘለናዮ ዘመንን ኩነታትን ብምትእስሳር ኣብ ወንጌለ ማቴዎስ ምዕራፍ 8 ኣብ ፍቕዲ 26 ኦ ህጹጻነ ሃይማኖት ምንት ያፈራሃክሙ አቱም ጎደሎ ሃይማኖት አቱም ጎደሎ እምነት እንታይ የፍራሃኩም አሎ። ወንጌለ ማቴዎስ ምዕራፍ 8 ኣብ ፍቕዲ 26 ጎይታናን አምላክናን መድኃኒናን ኢየሱስ ክርስቶስ ኣብ ወንጌለ ማቴዎስ ምዕራፍ 8 ካብ ፍቕዲ 23 ወኮነ አቢ ድልቅልቅ ውስተ ባሕሪ ይብል። ኣብቲ ባሕሪ ድማ ብርቱዕ ምንዋፅ ኣብቲ ባሕሪ ድማ ብርቱዕ ዝኾነ ማዕበልን ነውፅን ነበረ ይብል ቅዱስ መጽሓፍ። ኣብዚ እዋን እዚ ብርቱዕ ነውፂ ብርቱዕ ምንዋፅ ማዕበል ምስ ኣጋጠመ ንጎይታናን አምላክናን መድኃኒናን ኢየሱስ ክርስቶስ ብድሕሪ መርከብ ደቂሱ ዝነበረሉ ጊዜ ደቂ መዛሙርቱ ኦ ጎይታ ክንጠፍእ ዶ ግድና የብልካን እዩ ስለምንታይ እናጠፋእና ስቂልካ ትርእየና ኢሎም ምስ ነቕነቕዎ ምስ ተንስእዎ ክርስቶስ አምላክና ዝመለሶ ኦ ህጹጻነ ሃይማኖት ምንት ያፈራሃክሙ አቱም ጎደሎ እምነት እንታይ የፍርሃኩም አሎ። እግዚአብሔር ምሳና ካብ ሃለወ ክርስቶስ ጎይታ ምሳና ካብ ኮነ ዘፍራሐና የለን ዘጥፋአና የለን ኢልኩም አይትተብዑንዶ ንምንታይ ተጨነቁለሁም ይብል። መከራን ተመጸኩም መከራን ተበርታዓኩም ዓስቢ ተዓጋሲ ዝህብ እግዚአብሔር ምሳኹም እናሃለወ መከራን ነውፅን ናይዛ ዓለም እዚ ንጽቡቕና እዩ ንበረኸትና እዩ መንግሥተ ሰማያት ንምእታው ክሕግዘና እዩ ብምባል ንምንታይ ዘይተዕገሱ ዝብል ክርስቶስ ዝመለሶ መልሲ ቅድስት ቤተ ክርስቲያንና ሎሚ ክትምህረና ጥበቡን ምስጢሩን እግዚአብሔር ይግለጸልና። ቅዱስ አቦና አቡነ ገብረ መንፈስ ቅዱስ ኣብዛ ዓለም እዚ ን562 ዓመት ኣብ ዓለም ዝተቐመጡ እዮም። ከምቲ ኩሉ ግዜ ቤተ ክርስቲያንና እተስተምህሮ አቦኦምን አዲኦምን ውላድ ሲኢኖም ብጸሎት ብሱባኤ ኣብ ቅድሚ ስእሊ ናይ ኣጋእዝተ ዓለም ሥላሴ ምስ ነብዑ እግዚአብሔር ሰሚዕዎም ሓሳብ ልቦም ሰሚሩሎም ንዕኦም ጥራይ ዘይኮነ ንሙሉእ ዓለም ዝባርኽ ንሙሉእ ዓለም ዝቅድስ ንሙሉእ ዓለም ምኽንያት በረከት ዝኾነ አቡነ ገብረ መንፈስ ቅዱስ ይብዎም ክብርን ምስጋናን ለእግዚአብሔር ይብጽሐዩ። ጻድቅ አቦና አቡነ ገብረ መንፈስ ቅዱስ ወዲ 3 ዓመት ምስኮኑ ቅዱስ ገብርኤል ናብኦም ተላይኹ ብቅድስት ድንግል ማርያም ብቅዱሳን መላእኽቲ በቶም ዓበይቲ ጻድቃንን ሰማዕታትን ከም ዝባረኹ ገይሩ ኣብ መወዳእታ ናብ ገዳም ወሲድዎም ይብል። ኣብ ገዳም አባ ዘመደ ብርሃን ዝተባሃሉ ቅዱስ ባሕታዊ ድማ ጻድቅ አቦና አቡነ ገብረ መንፈስ ቅዱስ
ካብ ህፃንነቶም ትምህርተ ሃይማኖት ተማሂሮም ንእግዚአብሔር ከም ተቀዲሞም ምስጢረ ሥላሴ ተገሊጹሎም ብህፃንነቶም ምምስጋን ዝጀመሩ ኣብ ዓለም ኣብ ገዳም ምስ ኣተው ድማ ምስ ኣራዊት እናነበሩ ከይፈርሁ ኣብዚ ዓለም እዚ ክነብሩ ከለው እግዚአብሔር አምላክ ሱሳ ኣናብስ ሱሳ ኣናብር ብየማኖምን ብጸጋሞምን ከዕጅብዎም ከለው ሱሳ ኣናብር ሱሳ ኣናብስ ብየማንን ብጸጋምን ኮይኖም ንቅዱስ አቦና አቡነ ገብረ መንፈስ ቅዱስ ክኽተልዎም ከለው ከይፈርሑን ከይተናወጹን ኣብዚ ዓለም እዚ ዝተመላለሱ ቅዱስ አቦዮም በረከቶም ምስ ኩላትና ይሁን። 300 ዓመት ዝኣክል ኣብ ናይ ግብፂ ኣብያተ ክርስቲያናትን ገዳማትን ኣህጉርን እናዞሩ ዝሰበኹ ቅዱስ አቦዮም 262 ዓመት ድማ ኣብ ምድረ ኣግኣዚ ተመላሊሶም ወንጌል ዘስተምሃሩ ጻድቕን ቅዱስን አቦዮም አቡነ ገብረ መንፈስ ቅዱስ ኣብዚ ዓለም እዚ ኩሉ ብጾም ብጸሎት ብሱባኤ እግዚአብሔር አምላክ ደግፍዎም ለእግዚአብሔር አምላክ አስሚሮም ምንተ ኃጥኣን ቁልቁል አፎም እናተተኽሉ ክሳብ 100 ዓመት ዝኣክል ዝነብዑን ዝሓዘኑን ቅዱስ አቦ ምንተ ሃይማኖት ምንተ መንግሥተ ሰማያት ኢሎም ድማ ሓንቲ ዓይኖም ክሳብ ምስኣን ዝበጽሑ ቅዱስ አቦዮም ስለዚ ከምዚ ዝኾኑ ቅዱሳን አቦታትና ኣብዚ ዓለም እዚ ፍርሃት ዘይኮነ ትብዓት ሒዞም ኣብዚ ዓለም እዚ ነውፅ ዘይብሉ ብሰላምን ብፍቕርን ብቅሳነትን ንቅዱስ እግዚአብሔር አምላክ እናሰዓቡ ምስ እግዚአብሔር አምላክ እናተመላለሱ ነዚ ዓለም እዚ ተመላሊሶሞ ነቢሮሞ እዮም። ስለዚ ቅዱሳን አቦታትና ኣብዚ ዓለም እዚ ክነብሩ ከለው ንእግዚአብሔር አምላክና አስሚሮም ንእግዚአብሔር አምላክና አገልግሎም ካብ ሓላፊ ናብ ዘይሓልፍ ዓለም ካብ በራሲ ናብ ዘይበርስ መንግሥተ ሰማያት ዝተሰጋገሩሉ ታሪኻዊ ዕለት እዩ። ወተቀበልዎ መላእክት ወአብእዎ ኢየሩሳሌም ሰማያዊተ እናበሉ ሊቃውንት ቤተ ክርስቲያን ብማህሌትን ብውዳሴን ንቅዱስ አቦና አቡነ ገብረ መንፈስ ቅዱስ እዚ ዕለት እዚ ንመንግሥተ ሰማያት ዝተሰጋገሩሉ ዝኣተውሉ ዕለት እዩ። ስለዚ ክቡራን ህዝበ እግዚአብሔር ገድልን ታሪኽን አቡነ ገብረ መንፈስ ቅዱስ ቀጻልን ሰምዖ ቀጻልን መሃሮ ናይ ቅዱስ አቦና ታሪኽ እዩ። እቲ ዝዓበየ ቅዱሳን አቦታትና ምስ ሎሚ ምስ ኩነታት ናይ ዓለምና ምስ ኩነታት ናይ ኩሉ ነገር ኣተኣሳሲርና ቅድስት ቤተ ክርስቲያንና ቅዱሳን አቦታትና ዝምዕድናን ዝምህሩናን ሎሚ እንታይ እዩ? ዓለም ደላያ እንተበለት ዓለም ኣብዚ ዘለናዮ ዘመን እንተተናወፀት እግዚአብሔር ከንታይ ይብለና? እቶም ኣብ ዓለም ዘለው ሜዳታት ኩሎም ብዓለም ዝመሓላለፍ ዘሎ ሎሚ ተስፋ ዘይብላዕ ዓለም እናኾነ ትኸይዳላ። እዚ ሎሚ እንሰምዖን እንሪኦን ዘለና ሎሚ ዝያዳ እናስተውዓልናዮ ክንከይ ዝግባአና ብጀካ እግዚአብሔር ንወዲ ሰብ ውሕስነት ዝኾነ ነገር ወልሓደ የለን። ኣብ ዓለም ዋሕስ ክኾኖም ኢሎም ብዙሓት ሰባት ዓበይቲ ጽዋራት ሰሪሖም ብዙሓት ሰባት ዓበይቲ ሚሳይላትን ካልእ ዝተፈላለየ ነገራትን ሒዝና ዝብሉ ብሓደ መዓልቲ ክጠፉ ከለው ንሪኦም ኣለና። ንእግዚአብሔር ዝሓዘ ሰብ ግን ጥፍኣት የብሉ። ስለዚ ክቡራን ህዝበ እግዚአብሔር ሎሚ እንታይ እዩ ዘፍርሃና ዘሎ? ሎሚ ኣብ ህይወትና ክነስተውዕሎ ዝግባአና ጎይታናን አምላኽና መድሓኒናን ኢየሱስ ክርስቶስ ኣብ ወንጌለ ማቴዎስ ምዕራፍ 8 ኣብ ፍቕዲ 28 ኦ ህፁፃነ ሃይማኖት ምን ያፈርሃክሙ ኣቶም እምነቶም ዝጎደለ ሰባት እንታይ ይፍርሃኩም ኣሎ ኢሉ። ኣብ ዓለምና እዚ ሎሚ ወዲ ሰብ ኣብ ህይወቱ መራሒ ሃገር ስለ ዝኾንካ ውሕስነት ኣለካ ማለት ኣይኮነን። ዝዓበየ ዝተፈላለየ ነገር ሃሊካ ማለት ውሕስነት ኣለካ ማለት ኣይኮነን። ከምኡ እንተዝኸውን ነይሩ መራሕቲ ናይ ዓበይቲ ሃገራት ብዘይ ሓላዊ ምተንቀሳቐሱ ነይሮም። ቅዱሳን አቦታትና ምስ ኩሉ ክብሮምን ምስ ኩሉ ዝንኦምን
ቅዱሳን ጻድቃን ንእግዚአብሔር ስለዝሓዙ ኣብ ህይወቶም ተቢዖም ተመላሊሶም ኮሪዖም ተመላሊሶም ፍርሃት ኣይነበሮምን ሎሚ ንእግዚአብሔር እንተዘይሕዝና እግዚአብሔር ምሳና እንተዘይኮይኑ ኣብ ህይወትና እዚ ሎሚ ንዓለም ንሪኦ ዘለና እንሰምዖ ዘለና ክነሰውዕለሉ ክንመሃሮ ይግባአና እዩ ምክንያቱ ክቡራን ህዝበ እግዚአብሔር ዓለም ከምዚ ሒዞም ክንድዚ ዝኣክል ኣፅዋር ብሓንቲ መዓልቲ ንዓለም ከጥፍእ ዝኽእል ንሃገር ብከምዚ መንገዲ ክድምስስ ዝኽእል እናተባሃለ ብዝተፈላለዩ ነገራት ዝመሓላለፍ ዝወፅእ ሰባት ድማ ነዚ እናረኣና ምህላውናን ዘይምህላውናን ኣብ ዓበይቲ ሃገራት ኮይኑ ዝስማዓና ውሕዳት ኣይኮነን እግዚአብሔር ከ እንታይ ይብል እግዚአብሔር ኣምላኽና ከ እንታይ እዩ ዝብል ብመጀመርታ ኣብ ህይወትና ክነስተውዕሎ ዝግባአና ሃይማኖት ክበሃል ከሎ ኣብዛ ዓለም እዚ ፅባሕ ኣብ ቅድስት ቤተ ክርስቲያንና ደብረ ዘይት ተባሂሉ ተፀዊዑ ዘሎ መዓልቲ እዩ ኣብዚ ድማ ወንጌለ ማቴዎስ ምዕራፍ 24 ኣብ ዓለም ኢሉ ክርስቶስ ኣምላኽና ክምህር ከሎ ውግእን ወረ ውግእን ክሰምዑ ኢኹም ኣይትሰንብዱ እዚ ናይ መጀመርታ እምበር ናይ መወዳእታ ኣይኮነን ኢሉ እግዚአብሔር ኣምላኽና ክምህረና ከሎ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ህዝቢ ኣብ ልዕሊ ህዝቢ መንግስቲ ኣብ ልዕሊ መንግስቲ ክትንስኡ እዮም ዓብይ ቅልውላው ኣብ ዓለም ክመፅኡ ግን ኣይትሰንብዱ ኢሉ ስለዚ ሎሚ ዝተፈላለዩ ነገራት ክንርኢ ክንሰምዕ ከለና ዓለም ተወዲኣ ከምዚ ኮይኑ እናበልና ርእስና ክነናውፅ ዘይኮነ ውፅኢት ናይዚ ድማ እንታይና ንኸውን ዘለና ሎሚ ክቡራን ህዝበ እግዚአብሔር እስከ ከምቲ ንብሎ ዘለና ዓለም ተወዲኣ ኢልና እንተሓሲብና ዓለም ተተወዲኣ ጸሎት እዩ ዘድሊ ዋላስ እኽሊ ምሽማት እዩ ዘድሊ ዓለም ተተወዲኣ ሎሚ እንታይ ኢና ኣስቤዛ ምጉያይ ኣስቤዛ መሓዝ እዩ ዘድሊ ዋላስ ጸሎት እዩ ዘድሊ ክቡራን ህዝበ እግዚአብሔር ህዝቢ ነነዌ ኣብ ታሪኾም ሃገርኩም ጠፊኣ ሃገርኩም ተደምሲሳ ተስፋ የብላ ምስተባሃሉ እኽሊ ሸሚቶም ኣስቤዛ ድዮም ሒዞም እንታዮም ገይሮም ሎሚ እንታዩ ዘጓይየና እንታዩ ፀደፍደፍ ዘብለና እንታዩ ዘፍርሃና ዘሎ ኢልና ኣእምሮና ክንፍትሽ ቅድስት ቤተ ክርስቲያንና ትምዕደና ትምህረና ኣላ ኦ ህፁፃና ሃይማኖት ምንት ያፈራሃኩሙ ኣቱም ጎደሎ እምነት እንታይ ዘፍርሃኩም ዘሎ ክንድዚ ዝኣክል ብሓደ መዓልቲ ዘጥፍእ ኣፅዋር ተታሒዙ ኢልና እንተተጨነቕና እሞ ኣስቤዛ ስለ ዝኣክብካ ትድሕን ማለት እዩ ሰኹላትና ነሰውዕሎ እግዚአብሔር ጥበቡን ምስተውዓሉን ይዓድለና ኣብ ካልኣይ መጽሓፈ ነገሥት ኣብ ታሪኽ ቅዱሳን ኣቦታትና ካፍቶም ምስኦም ዘሎ ምሳና ዘሎ ከም ዝበዝዕ ካፍቲ ንሶም ዓጢቖሞ ዘለው ንሕና ዝዓጠቕናዮ ከም ዝዓቢ ቅዱሳን ኣቦታትና ክገልጹልና ከለው ከምዚ ብምባል ኣብ ታሪኽ መጽሓፍ ቅዱስ ኣብ ካልኣይ መጽሓፈ ነገሥት ምዕራፍ 6 ብፍላይ ድማ ኣብ ፍቕዲ 16 ዘሎ ኣብ ዘመን ነቢ እግዚአብሔር ኤልሳዕ ዝተፈጸመ ታሪኽ እዩ እዚ ከዓ ንጉስ ናይ ሶርያ ንሃገርና ቅልውላው ዘምፅእ ዘሎ ነቢ እግዚአብሔር ኤልሳዕ እሞ ኣሲርኩም ኣምፁ ብምባል ሰባት ለኣኸ ወተሃደራት ለኣኸ ይብል ኣብዚ እዋን እዚ ዕጥቃ ዓጢቖም ኣፍራስን ሰረገላታትን ዘልዮም ኩሉ ጼሮም ናብኡ ክመፁ ከለው ኣገልጋሊ ናይ ነቢ ኤልሳዕ ዝነበረ ግያዝ ዝተባሃለ ኣብ ርሑቕ ከለው ረኣዮም ይብል ሽዑ ናብ መምህሩ እናጎየየ ብምምፃእ ድማ ጎይታ ኢሎምስ ኣኺልና ጠፊእና ኢና ኣፅዋርን ሰረገላታትን ኣፍራስን ሒዞም ከቢቦሙና መውፅእ የብልናን ክብሉ ጀሚሮም ይብል ሽዑ ነቢ እግዚአብሔር ኤልሳዕ ነቲ ተማሃራይ ከምዚ ብምባል መሊስሉ ካፍቶም ምስኦም ዘለው ምሳና ዘለው ይበዝሑ ካፍቶም ምስኦም ዘለው ምሳና ዘለው ይበዝሑ እቲ ተማሃራይ እንታይ እዩ ጠሚቱ ነቢ እግዚአብሔር ኤልሳዕ እንታይ እዩ ርዩ ነቢ እግዚአብሔር ኤልሳዕ ኣፍራስን ሰረገላታትን ዕጥቂ ሒዞም ክወርዎ ክኣስርዎ እናመፁ ከለው ካፍቶም ምስኦም ዘለው ምሳና ዘለው ይበዝሑ ኢሉ ነቲ ተማሃራይ ድማ ካብ ፍርሓቱ ክእለ መታን ካብ ፍርሓቱ ክወፅእ ኦ እግዚአብሔር እዚ ተማሃራይ እዚ መታን ክርኢ ዓይኒ ልቦንኡ ክፈተሉ በለ ይብል እቲ ተማሃራይ
بصلوت ناي ممهرو عين تلبونو مسكفته ጥምት እንተበለ ንሳቶም ዕጥቂ ዓጢቆም ንዖም ድማ ዕጥቂ ዘዓጠቁ ሰማያውያን መላእክቲ ከቢቦሞም ረአዩ ይብል። ክብርን ምስጋናን ለእግዚአብሔር ይብጽሐዮ። ክቡራን ህዝበ እግዚአብሔር እናስተውዓልናዮ ንኺድ። ክቡራን ህዝበ እግዚአብሔር እናተረዳእናዮ ምን ያፈራሃክሙ ኦ ህጹጻነ ሃይማኖት አቱም ሃይማኖት ዘይብሎም አቱም እምነት ዝጎደሎም እንታይ ዘፍራሃኩም ዘሎ ሎሚ። ክቡራን ህዝበ እግዚአብሔር ክቡራን ቤተሰብ ናይ እግዚአብሔር ክንደዚ ዝኣኽሉ ሰራዊት ክንደዚ ዝኣኽሉ ኣጽዋር ክንርኢ ከለና ንሕናኸ እንታይ ሒዝና ኣለና? ንሕናኸ እንታይና ሒዝና ዘለና? ኣብ ታሪኽ በዓል ሰናክሬም ዝተባሃሉ ኣብ ታሪኽ በዓል ሰናክሬም ዝተባሃሉ ከምኦም ኣብ ዓለም ዝተዓበየ ኣብ መጽሓፍ ቅዱስ የለን እዩ ዝብል ኣብ ታሪኾም በዓል እዚ ሰናክሬም ዝተባሃለ ንንጉስ ሕዝቅያስ ክሳብ እንታይ ኢልዎ እስከ ካብ ኢድካ እቲ እግዚአብሔር ትብሎ ዘለኻ መጺኡ ዘድሕነካ እንተዳ ኮይኑስ እስከ ክርእየ እናበለ ፈኪሩ ነይሩ ኢሉ እስከ እቲ እግዚአብሔር ትብሎ ዘለኻ ዓቕሚ ሃልይዎ ካብ ኢደይ ዘድሕነካ እንተዳ ኮይኑ ሕጂ ክርእየ ኣብ ቅድመይ ደው ኢሉ እንተዳ ጸኒሕ ኢልዎ ሽዑብ ዝእዋን እዚ እቶም ወተሃደራት ናይ ሕዝቅያስ ናብ ሰናክሬም ሓንቲ ዋንጭፍ እኳ ከይሰደዱ ሓንቲ ኩናት እኳ ከይደርበዩ መልአክ እግዚአብሔር ልዕሊ 180,000 ወተሃደራት ብድቁሶም ቀዚፍዎም ሞይቶም ሓዲሮም እዩ። እግዚአብሔር ምስ ውዓሉ ይዓድለና። ካብቶም ምስኦም ዘለው ምሳና ዘለው ይበዝሑ። ስለዚ ክንደዚ ዝኣኽሉ ተኸቢብና ካብሃለና ብጸሎት ቅዱሳን ኣቦታትና ብጸሎት ናይ ጻድቃን ኣቦታትና بملائكة እግዚአብሔር كم زجرو زحلو فطاري እግዚአብሔር እናሃለወ ዓለም ተወዲያ ዓለም ጠፊያ እናበልና ኣብዚ ዓለም ዝ ተስፋን ቆርጾል ይሆነን ቅዱስ ዳዊት ኣብ መዝሙር 9 ከምዚ ይብል ዘያሃድር በረድኤተ ልዑል ወይነብር ውስተ ጽላሎቱ ለአምላከ ሰማይ ኣብ ጽላሎት ናይቲ ሁሉ ዝኽእል እግዚአብሔር አምላክ ዝሓድር ንእግዚአብሔር ንስኻ ጸግዐይ ንስኻ ድማ እምባይ ዝብሎ ሰብ እንተዳ ኮይኑ ብየማንካ አእላፍ ተቀዚፎም ክሞትዮም ብጸጋምካ አእላፍ ተቀዚፎም ክሞትዮም ናባኻ ግን አይቀርብኒ ይብል ናባኻ ግን አይቀርብኒ ይብል እይቀርብ እኩይ ሃቤከ ወእይበውእ መቅሰፍት ቤተከ እኩይ ዘበለ ናባኻ አይቀርብኒ መቅዘፍት ድማ አይመጸካኒ ይሉ ስለምንታይ እንተተባሃለ ድማ اسم لملائكته يأززومو بأنتياك كما يقبوك بكل فناويك عب كل بعزها ملائكة እግዚአብሔር ናባኻ خلاقو ስለዝኾኑ كحلوها ككلاخلوها ካብ كل ነገር ነፃ ክገብሩኻ ከምዚ ኮይኖም ዝሕልው መላእክት እናሃለው ታይ ዘፍራሕና ዘሎ ስለዚ ክቡራን ህዝበ እግዚአብሔር ምስ ዝወዓልናዮ እናጠቃልልናዮ ንምኻዝ ዝኣክል ኣመወዳእታ ዓለም እንተ ተወደአ ዓለም ጠፊአይና እንተ ሓሰብና ኣስቤዛ ከም ምእካብ ቅድስት ቤተ ክርስቲያንና መዓልታዊ ምህለላ ሰሪዓትልናላ ንማህለል ይብሉለው ቦታት ኣብ ክንዲ እናጎይኻ እስከ ሁላትና ናይ ዓመት ሒዝና ኣብዚ ዓመት እዚ ከይበላዕኻዮ ንጥፋኡን ኣሎ እንተዳ እግዚአብሔር ዘይፈቂድዎ ስለዚ ኣከብካ ዘይኮነ እግዚአብሔር እንተፈቂድዎ ኢና ንነብር ስለዚ ዘንብረካ ኣብዚ ዓለም እዚ ኩሉ ነገር ዝገብር እግዚአብሔር እናሃለወ ኣብ ፍልጠትና ኣብ ዓቕምና ኣብ ጸደፍደፍና ህይወትና ነድሕን ዝመስለና ዘሎ ካብዚ ነገራት እዚ ክንወፅእ ልዕሊ ሁሉ ድማ ወልእለ በጽድቅ ይጼውእዎ ሰማይ ኢሎም ኣቦታትና ከም ዝጽልዩ ጸሎት ዝጽለ ዘሎ ጾም ዝጽወም ዘሎ ንጽህና ሒዝካ ሓቂ ሒዝካ ቅድስና ሒዝካ እንተዳ ኮይኑ ድማ ሰማዕ ዝኾነ እግዚአብሔር ኣሎ ስለዚ ሎሚ ንዓለም ዘጥፍእ ዘሎ እንታይ እዩ ንሓድሕድካ በዓልየት በውራጃ ብኻልእ ዝየድሊ ነገራት ክንሓስብ ምጀመረት ዓለም እዩ ስለዚ ንሕና ኣብ ሃገር እናነበርካ ብዛዕባ ሓደ ውራጃ ኣብ ሃገር እናነበርካ ብዛዕባ ሓደ ዓልየት ምሕሳብ ማለት ድንቁርና ማለት እዩ ኣብዛ ዓለም እዚ ቅዱሳን ኣቦታትና ብመንፈሳውነት ብእግዚአብሔርነት በሃገር ሓደ ዝገበሩና ኣብዛ ዓለም እዚ ብዘየድሊ ነገራት እናተፈላለና ህይወትና ሃገርና ህዝብና ክነጥፍእ ኣይግባእን እሞ ቅዱሳን ኣቦታትና እግዚአብሔር ኣብ ስምምዕ ስለዘሎ ኣብ ሃገር ተሰማሚዕና
أمنا عدنا تسامعنا مسجورة بتنا تسامعنا كابزي يدلي مفل لاي وسينا بسلام بفقرين كنبر እግዚአብሔር ጥበቡን ምስጢሩን ይግለጽልና ሰማዕና ይብልብና ይحضرልና ናይ ጻድቅ አቡና አቡነ ገብረ መንፈስ ቅዱስ በረከቶም ጸጋኦም አብዕሉ ሁላትና ይحضرልና ንሁሎም ብሞት ዝቀደሙና መንግስተ ሰማያት ዝሐመሙ ምሕረት ዝተአስሩ እግዚአብሔር ይፍታሕዮም ሰላምን ቅሳነትን ዘለዎ ዘመን እግዚአብሔር ይግበረልና ስብሐት ለእግዚአብሔር ልዑል ወለወላዲቱ ማርያም ድንግል ወለመስቀሉ ክቡር ወኃያል አሜን። በመምህርና ቃል ሕይወት ይስማዓልና ቅዱስ እግዚአብሔር አምላክና ዘመሃርና ትምህርቲ ኣብ ልብና ሓዲሩ ህይወትና እንድሕነሉ ክገብረልና ናቱ ቅዱስ ፍቃዱ ሆናልና ተወሳኺ ሞባይል ጠፊያ መጽያ ስለዘላ ዝተፈወ ሰብሰብ ካብ ዝመጽኡ ሰዳ ሃራይ ካብዚ ብምቕጻል ኣማሓዳሪ ቤተክርስትያንና ቀሲስ ሰፋ ልደት ቀሲስ ሃብተ ማርያም ንቤተክርስትያን ወይ ድማ ንሰበካ ጉባኤን ንዓድን ወኪሎም ቃል ምስጋና ከስሙዕልና ስለዝኾኑ ናበብና ከብለኩም እየ። ወወልድ ወመንፈስ ቅዱስ አሐዱ አምላክ ብፁዕ ወቅዱስ ቀዳማዊ አቡነ ባስልዮስ ሻድሻይ ፓትርያርክ ወርሰ ሊቃነ ጳጳሳት ዘሀገረ ኤርትራ ክቡር ሊቀ ካህናት ቀሺስ ዘሚካኤል አብርሃም ፍሉይ አማኻሪ ቅዱስ ፓትርያርክ ላዕለዎት ሓለፍቲ ክፍልታት ብጽሕፈት መንበረ ፓትርያርክን ላዕለዎት ሓለፍቲ መራሕቲ ሃገረ ስብከት አስመራን ዝኸበርኩም ማይተተ ቤተ ክርስቲያን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት ዝኸበርኩም አካየድቲ መምሕዳራት ክቡር አማሓዳሪ ንኡስ ዞባ ገጀረት አቶ ሃይለ መለስ አማሓዳሪ መምሕዳር ከባቢ ሓሊበት አቶ ሙሴ መሓሪ ዝኸበርኩም አኽበርቲ ጸጥታ ሻድሻይ መደበር ፖሊስ ትራፊክ መምሕዳር ከተማ አስመራ ጨንፈር ሕግን ስርዓትን ሓይሊ ኤሌክትሪክ አባላት ህዝባዊ ሰራዊትን ዝኾንኩም ዝኸበርኩም ምእመናንን ምእመናትን ህዝበ ክርስቲያን ድሓን ሓዲርኩም ከመይ ሓዲርኩም አሜን። እግዚአብሔር አምላኽና ኃጢአትናን አበሳናን በደልናን ከይጸጸበ ብምሕረቱ ናብ ዝክቡር ዕለት በዓል ናይ አቦና አቡነ ገብረ መንፈስ ቅዱስ ብሰላም አብጽሐና ኩልኩም ህዝበ ክርስቲያን ካብ ርሑቕን ቀረባን መጺኹም ተሳተፍቲ ናይዚ ክቡር በዓል ዝኾንኩም ዓሚ ነዚ ዕለት እዚ ብሰላም ክንበጽሕ ፍቃድካ እንተኮይኑ ኢልና ለሚና ነርና እሞ ዘብጽሐና እግዚአብሔር ክብርን ምስጋናን ንዑ ይኹኖ። ናብዚ ሰዓት እዚን ናብዚ ዕለት እዚን ክበጽሑ ሃረር ዝበሉ ነገር ግን ጥዕና ሲኖም ኣብ ፈቐዱ ሕክምናታት ዝለቀሱ እግዚአብሔር ፈውሰ ምሕረቱ ይለኣኸሎም። ከምኡ ድማ ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ንዚ ዝተሰዱ ወገናትና ድማ ናይ ምምላስ ብስራት የስማዓልና። ካብዚ ብምቕጻል ነዚ ክቡር በዓል ብድምቀት ንኸነኽብር ዕድሜና ኣኽቢርኩም ዝመጻኹም ብፁዕ ወቅዱስ ቀዳማዊ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘሃገረ ኤርትራ ሓለፍቲ ክፍልታት ቤት ጽሕፈት መንበረ ፓትርያርክን መራሕቲ ስራሕ ሃገረ ስብከት አስመራን ደኺሙና ኸይበልኩም ኣብዚ ክቡር በዓልና ተረኺብኩም ዘበርከትኩሞ አገልግሎትን ዝገበርኩሙልና ጸሎትን ብራችን ብስም ቅዱስ ቤተ ክርስቲያን እናመስገና ዓስብኩም ካብ እግዚአብሔር አምላክ ተኸፈልዎ። ዝኸበርኩም ማይተተ ቤተ ክርስቲያን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት ካብ ዋዜማ ጀሚርኩም ክሳብ ዚ ሰዓት እዚ ብግሩም ማህሌትን ብስብሐት እግዚአብሔርን ብለይትን ብመዓልትን ንእግዚአብሔር ከተመስግኑ ንኽብሪ አቡነ ገብረ መንፈስ ቅዱስ ዝገልጽ ስብሐተ ማህሌትን ከተብጽሑ ውዒልኩምን ሓዲርኩምን ኣለኹም እሞ እግዚአብሔር አምላኽ ዓስብኹም ርኸብዎ እናበልና ናይዚ ዝወዓልኩሞን ዝሓደርኩሞን ቃል እግዚአብሔር ሳውዒትኩም ሰምዒ ከዓ እግዚአብሔር አምላኽ ሰላምን ቅሳነትን ከውርደልና ቅዱስ ባዲ ይኹነልና። ከምኡውን ዝኸበርኩም ሓለፍቲ ምምሕዳራት ኣኽበርቲ ጸጥታ ሻድሻይ መደበር ፖሊስ ትራፊክ ምምሕዳር ከተማ አስመራ ጨንፈር ሕግን ስርዓትን አባላት ህዝባዊ ሰራዊትን አካላት መንግስቲ ዝኾንኩም
نزي خبر بعنا دميقون معرقون نخوعل زقبركم لنا خبرن قبوء حلوان ستتان نامسقنا بركة رديئتني أونا قبر من فسكد صادق أي فلوهم نبل زخبركم كابرحكم كربان زمساهم مئمانات حزب كريستيان بركة نايزبعال ومستاف زتأكبكم نزغربكم ومبا تقبلوا أبعمل ورقي صحافلكم بيتكم ببركة يملألكم بعافشة كلهم أبوتات مرحة بيت كريستيان نايزي تفلالي أبيات صحفت أكالات منقسن كمون بزرن زيرن مباعكم زهابكم حزب كريستيان نقول زبركتكم أقلقلوات كابزيابير أملاح عصبكم رخبوا نعاونا قبل منفس قدوس بركة ردية أي فلوكم دابلنا نقدتكم نقدت يروساليم يقبلكم سعركم دخامكم دخام صادقانن سماعتاتن يقبلكم نابلنا زيابير أملاح نعلم له سلامن رهوان فسانة تقبلنا ناتمننا نزمت عامت وين نزبعال بحد خوينا خنبعلو قدوس فقاري خنلنا نابلنا يصحفت من محدار سبخا قبائن عدي قجرتن نبار هزبي قجرتن بارجمان كذبل مسقانانا نقرب كابزقت سيلنا لما حلالفو حبريتا زتهانسو هنصاو سرحاتن بحجخ هنصو تمديبهم زلون كنتقسينا እዚ ቤተ ክርስቲያንና ቅድሚ ነዊሕ ዓመታት ማያ ጸሎት ይህብ ከም ዝነበረ ዝፍለጥ እዩ እንተኾነ ግን ዝነበረ መኸዘነባይ ባስካ ተባላሽዩ ብድበት ሓመድ ስለ ዝመልአ ንነዊሕ ግዜ ኣገልግሎት ማይ ጸሎት ካብ መሃብ ኣቋሪጡ ጸኒሑ ኣብዚ ግዜ እዚ ብሳላ ደገፍን ሓገዝን ክቡር መንግስትና ናይ 32 ማይ ቦት ክሕዝ ዝኽእል ዓቢ መኸዘን ባስካ ንማይ ጸሎት ዘገልግል ንኹሉ ወጻኢታት بمنقص تشفينو تسريحو سلستوهبنا كومون لحسابي كفلتات نمايا صولت زغلغل غزاوتي سلازينبرنا نزي نمهنات كا نمسرحي ازخون فقاد شوعتميتن حدن شح نقفا زغمت بسينودوس تفقيدو سلازتوهبنا بالعليون 4 توسخ تخفلتات تسريحون تزازيمون كابز حالف ورحي يكاتيت كلتشن 18 عام تمرت جز بقدوس أبونا قدوس باتريارك زها أبونا باسليوس شرشة باتريارك ورسالي كان باباسا زها كري إرترا تمريقون تباريخون أقل قلوت ما يصلوت مهاب جميرنا خمزلنا نقول حزب كريستيان نحبر بحجة الناس تمدي بزلو سرحكا إذا قصر بيت كريستيان كم زتري وزلوهم حمد بمخانو ماي ناتشرشرن شفكان نخونن حزب كريستيان سلز تشجرو نزس شجرزين مكلال بصفيح النعرة ناتنصفه ماشاشاتا خون سلز مدبنا ازي كاب جبر سناي حزب كريستيان بجنزب بعينت نبرت إني حصا شمينتو جيا زهب ككم عقمو إن أبركته نخسرح بقدوس سينودوس مسرحي فقط ورقة سلستوهبنا سلازي كلكم حزب كريستيان زعابكم زنعاسكم نزي تباهيل زلو ناي قصر بيت كريستياننا مشاشاتا كابز مصصومون نزي سرح كنجمرو سلازخونا نزي سرحنا مفصمتا نمبصاح كلنا حزب كريستيان بقلبت بجنزب بعينت نبرت إليه كا نبل أموداتا بعينت نبرت بقلبت إجامون زبركتو قبر السناي كتوعينا زم سيبون زتقصو قبر السناي زقبرو أبركتو إذن صابي تكريستيان بوشتن بدقم مسمولو قصرو كمون معصون فنشتران زتقالله بسناي تبقسون دليتن نايزوم قبر السناي بقبو تلغليقو سلازلو نملغلغ زخون إلوم زغزقو حبرتاتن مخفلي سرحتنياتاتن إلوم زغبرو وصايتات گنزب انتقسينا كلهم سرحتنياتات عداق أخلي ويدنا تقن 24 شحن كلتا ميتن نقفا گنزب وصايتات جيروم حانت قباري السناي 18 شحن نقفا زخون گنزب وصايتات جيرالا
ማይበረ ምእመናን አዴታት 13000 ናቕፋ ተማሃሮ ቤት ትምህርቲ ሰንበት 2600 ናቕፋ ከምኡውን ብግልበቶም ኣብዚ ናይ ምልቕላቕ ስራሕ ዝገበርዎ ተሳትፎን ብዙሕ እዩ። ስለዚ ብድምር 57600 ናቕፋ ዝግመት ድምር ገንዘብ ወፃኢታት ብምግባር ነዚ ህንፃ ቤተ ክርስቲያን ብውሽጥን ብደገን ከምኡውን ምሉእ ቀፅሪ ምስ ምሉእ ማዕፁ ዘጠቓለለ ኣወቂቦምን ኣብሪሆምን ስለ ዘለዉ ግልቦቶምን ገንዘቦምን ይባርኸሎም። ከምኡውን ብዙሖም 9 ዝኾኑ ኣገልገልቲ ካህናትን ዲያቆናትን ደቂ ቤተ ክርስቲያን 15000 ናቕፋ ዝወደአ 20 ካባ ምስ ኣኽሊሉ ንቓል ኪዳን ዝኣስሩ ተፃመድቲ ዘገልግል ኣወፍዮምልና ስለ ዘለዉ እግዚኣብሔር ሓሳብ ልቦም የስምረሎም። ስሞም ክጠቕቱ ዘይደለዩ ገበር ሰናይ 55 ኢንች ፍላት ቲቪ ምስ መስቀሊኡ 12400 ናቕፋ ዝወደአት ኣወፍዮምልና ኣለዉ። እግዚኣብሔር ሓሳብ ልቦም የስምረሎም። ሓንቲ ስማ ክትጠቅስ ዘይደልየት ገባሪ ሰናይ ምስ ተሓጋገዝታ ነዚ ናይ ቤተ ክርስቲያን ትርእይዎ ዘለኹም ዴኮሬሽን ሸሊማ ዘማዕረገትልና መንእሰይ ሓፍትና እግዚኣብሔር ምስቶም ምሳ ዝተሓጋገዙ ዘለዉ ዓስቢ ናይ ኣቡነ ገብረ መንፈስ ቅዱስ ይኽፈሎም። ኣብ ድባርዋ ዝርከብ ሓደ ገባሪ ሰናይ 6 ኣልባሳት ኣወፊልና ኣሎ። ኣቶ ኢሳያስ ገብረ ልኡል ዝተባህለውን ዑደት ነዚ ክግበረሉ ዝፀንሐ ምንፃፍ ዝሃበና እዩ። ኣነባበርቲ ዓዲ ገጀረት ኣባላት ኮሚቴ ማሕበር ባርጅማ ኣባላት ኮሚቴ ዕዳጋ እኽሊ መንእሰያት መታዓቢቲ ገጀረት ብግልበቶምን ብንዋቶምን ከምኡውን ኣዴታት ማሕበረ ምእመናን ናይዚ ቤተ ክርስቲያን እኽለማይ ብምድላው ነዚ በዓልና ክውን ንምግባር ሓገዞም ዘበርከቱልና ኣካላት ስለ ዝኾኑ ዓስብኹም ካብ እግዚኣብሔር ረኽቦ ንብል። ኣብ መወዳእታ ናይ ምስጋና ቃል ኣብዚ ተወዲኡ ስለ ዘሎ ቅዱስ ፓትርያርክ ኣቦና ወይ ንሶም ብዝወከልዎ ቃለ ምዕዳን ክወሃበና እዩ። ሓራይ ካብዚ ቀፂልና ኣብ መወዳእታ ተሪፍና ዘሎ መደብ እዞም ስዒቦም ዝጥቀሱ ሕዱራት ኣገልገልቲ ናይዚ ቤተ ክርስቲያንና ኣብ ዝሓለፈን ዘሎን ዘመን ኣገልግሎቶም ነቲ ብእግዚኣብሔር ዝተዋህቦም ሓላፍነት ሸለል ከይበሉ ንህዝቦምን ቤተ ክርስቲያኖምን ብትግሃትን ተወፋይነትን ከገልግሉ ስለ ዝፀንሑ ዘገልግሉ ስለ ዘለውን ዝገበርዎ ኣበርክቶ ተራእዩ ብምምሕዳር ሰብኻ ጉባኤ ቤተ ክርስቲያን ተመስኪሩሎም ብቅዱስ ፓትርያርክ ኣቦና ከዓ ማዕርገ ሲመት ተዋሂብዎም ስለ ዘሎ እዚ ተዋሂብዎም ዘሎ ናይ ማዕርገ ሲመት ምስክር ወረቐት ብኢድ ብፁዕ ወቅዱስ ቀዳማዊ ኣቡነ ባስልዮስ ሳልሳይ ፓትርያርክ ወርእሰ ሊቃነ ጳጳሳት ሃገረ ኤርትራ ክወሃቦም ስለ ዝኾነ ኣስባቶም ከዓ ስዒቡ ይጥቀስ። ቀዳማይ ቀሺ ኢያሱ ቀሺ ቁስሙ እዞም ኣቦ ብሕፅር ዝበለ ካብ ዘበርከትዎ ኣገልግሎት እንጠቅስ ዘእምነሱ ሂወቱ ውስጥ ቤተ እግዚአብሔር ከም ዝብል ካብ ህፃንነቶም ጀሚሮም ንኣስታት 66 ዓመታት ኣብ ኣገልግሎት ቤተ ክርስቲያን ተፀሚዶም ኣብ ዝተፈላለየ ፀፊ ኣገልግሎት ናይ ቤተ ክርስቲያን እናተመደቡ ብገበዝ ብኣመሓዳሪ ቤተ ክርስቲያን ብሓላፊ ስብከተ ወንጌል ናይዚ ቤተ ክርስቲያን ኮይኖም ንብዙሕ ዓመታት ከገልግሉ ዝፀንሑን ዘለውን እዮም እሞ ብፍላይ ኣመሓዳሪ ቤተ ክርስቲያን ኣብ ዝነበሩሉ ከዓ ነዚ እንሪኦ ዘለና ህንፃ ቤተ ክርስቲያን ምስ ቀፅሩ ኣብ ውሽጢ ቀፅሪ ተሰሪሖም ዘለዉ ህንፃዊ ስራሕትን ምስ መሳርሕቶም ሽማግለታት ዓድን ኮሚቴ ልምዓትን ኣባላት ሰበኻ ጉባኤን ኮይኖም ዓብዪ ኣበርክቶ ዝገበሩ ኣብነታዊ ኣቦ ስለ ዝኾኑ መላከ ህይወት ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ
አቦና ይወሃቦም አሎ ከላይ እሺ ተወለነቱን ገብረ ስላሴ ዞም አቦ ንስሳን ክልተን ዓመታት ዝኸውን ካብ ኣገልግሎት ቤተ ክርስቲያን የተፈለዩ በአገልግሎት ዲቅና ክህነት ተሸገበዝ አባል ሰበካ ጉባኤ በመዃን ንቤተ ክርስቲያን ዘገልገሉን ኣብዚ ግዜ እውን ጡረተኛ ኮይኖም ከዕርፍ ከይበሉ ብትግሃት ዘገልግሉ ዘለው ኣቦ ስለዝኾኑ ኣበርክቶኦም ተራእዩ መልአከ ፀሓይ ዝብል ናይ ስሜት ማዕረግ ብኢድ ቅዱስ ፓትርያርክ ይወሃቡ ኣለዉ። ባልሳይ መርጌታ አብደመስቀል ይስሐቅ እዞም መምህር ኣቦ ኣብ ዝፀንሕዎ ዘመን ኣገልግሎቶም 47 ዓመታት ዝኸውን ካብ ኣገልግሎት ቤተ ክርስቲያን የተፈለዩ በአገልግሎት ዲቁና ክህነት አባል ሰበካ ጉባኤ ቤተ ክርስቲያን ኮይኖም ዘገልገሉን ከምኡውን መምህር መዝገብ ኮይኖም 150 ዝኾኑ ዲያቆናትን ካህናትን ዘፍረዩ ስለዝኾኑ ሊቀ መዘምራን ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ይወሃቦም ኣሎ። ራብዓይ እሺ ነፀረአብ ፍስሓ እዞም ኣቦ ኣብ ዝፀንሕዎ ዘመን ኣገልግሎቶም ን45 ዓመታት ዝኸውን ካብ ኣገልግሎት ቤተ ክርስቲያን ከተፈለዩ በአገልግሎት ዲቁና በአገልግሎት ክህነት አባል ሰበካ ጉባኤ ብምዃን ንቤተ ክርስቲያን ዘገልገሉን ሕጂ እውን ብትግሃት ዘገልግሉ ዘለው ኣቦ ስለዝኾኑ መልአከ ሳይድ ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ይወሃቡ ኣለዉ። ሐሙሳይ ቀሺ ፍስሓየ መርጌታ የማነ እዞም ኣቦ ኣብ ዝፀንሕዎ ዘመን ኣገልግሎት ን45 ዓመታት ዝኸውን ካብ ኣገልግሎት ቤተ ክርስቲያን ከይተፈለዩ በአገልግሎት ዲቁና ክህነት ንምሕዳር ሰበካ ጉባኤን ኣባል ሰበካ ጉባኤን ብምዃን ንቤተ ክርስቲያን ዘገልገሉን ሕጂ እውን ብትግሃት ዘገልግሉ ዘለው ኣቦ ስለዝኾኑ መልአከ ሰላም ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ይወሃቡ ኣለዉ። ኣብ መወዳእታ ናይዚ ኩሉ ዝወዓልናዮ መርሃ ግብሪ ፕሮግራምን ክብረ በዓልናን ኣጠቃሊሎም ቅዱስ ፓትርያርክ ኣቦና ቃለ ምዕዳን ከስምዑና እዮም። ራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወበረከቱ ለእግዚአብሔር ራይ አንተቆ በዓልና በዓኻ ኸበና ትገሩ አቀረገር ማእኸልና እግዚአብሔር አምላክ ፈቃሪና ተረኸቡ ድማ ንጸሎታ ይስማዓና አቀረገር ከምዚ ዝበሃል በዓለት ቤተ ክርስቲያን እዚ ዓብይ ህንፃ ካብ ዝህነፅ ሳብ ሕጂ ኣይዕረፉን እዞም ቤተ ክርስቲያን ሃንፂኦም ዘለዉ ስለዚ
بتجنزبكم تمرشن عنا سلزق لنا دلو أبير الله حق رجال استرف خفت صون الماني إذا إبنا أنهم حق الزمن زاير الله هم وهذه الفتماني إذا هنزع تقول نعنا إذا قلت نعون رأي فالناس جت تسال ذكر كلمة زاير الله تصامير اليوم حق نجار سمع مسهز بابن سأمر خمن ما سمع هبون تصامير إنا يؤمننا من لا أقولنا عابر من لا يدبر
سلام تسنى زيادة وأنا ستبارك وتسجل سلام من زاد سلام تسنى وتسجل من هذا المساء أي توقفاتنا بتأثيرنا زيادة على سمون وأتاس من بسم الله سبحانه تحدثنا قرأتنا هاي منتنا سمعنا أول نزول السماعاتنا زين الله ثم رأينا يسوع كريستوس كهالي كتنا كريها جات ودرسات جالسا مكري مساعد الرحمن سبحانه وتعالى يسوع لكم هذا تكون مسكين كذي أبوي كهنا صغير يقال كابر كائنات كونه سبحانه وتعالى إلى سيان إلى سيكم الدنيا من سمعت الزيو مهارنا كريستوس زادنا بعد مرو ولجأ مرو بزحار كائنات نوزي مسجد ونزل تزدنا مريم نوركم አጀሚሩ ዘፈጽምና እግዚአብሔር አምላክና ክብር ምስጋና ለፀሐዩ ወፍ ያሰርፋናለው አብዓላ ዘሎ ጎናና አንተረኩም ዘኩና በባል ስምኛ በነገረ መንፈስ ቅዱስ ወንድም ዓቲ አደ ገባሪ ላይ አቤት ልጅ ተወሳኒ በታቤ ናይ ደብረ ጽጌ አሁን እንግዲህ ሰፋ ናቤት መስላገዳ ጠፊያ ምንጣፍና ተዘላ ምናባት ወገተሉ በከተማ አስፈረን ስማለን ዓለም ሸናፋ እግዚአብሔር በሰላም አጀምሮ አብዳምና ዘፈጸመና ገባሪ ሰናይ 10 ናፋ ገባሪ ሰናይ 50 ናፋ መንሰይ ሓንታ ዓደ 100 ናፋ ገባሪ ሰናይ 100 ናፋ ሓደ አቦ 20 ናፋ ገባሪ ሰናይ 100 ናፋ ገባሪ ሰናይ 50 ናፋ መፍትሕ ዝረኸበ ሰብ እንተሎ መፍትሕ ዝረኸበ ሰብ ገባሪ ሰናይ መንሰይ 4 ናፋ ሓንታ ዓደ ገባሪ ሰናይ 100 ናፋ ወዳይ ኣብ ካልእ ከተማ ስለ ዘሎ ጸሎት ግበርለይ ብምባል 100 ናፋ ገባሪ ሰናይ 6 ናፋ ገባሪ ሰናይ 20 ናፋ እግዚአብሔር ይቀበለሎም ሓሳብ ልቦም የስምረልኩም ገባሪ ሰናይ 20 ናፋ ገባሪ ሰናይ 10 ናፋ ገባሪ ሰናይ 100 ናፋ ሓሳብ ልበይ ምንተኸስምረለይ ኢሉ 100 ናፋ ሓደ መንእሰይ ገባሪ ሰናይ 100 ገባሪ ሰናይ 100 ገባሪ ሰናይ 100 ናፋ
زيتقدنا يوم الجاهل يقبل حسب المهم جبار سناي يتنافى جبار سناي يتمار جاهل يقبل لكم حسب المهم يسمر لكم وداي أبيت ما ترتجلو خفتح علي بالمباس لسه يتنافى يبن الله جاهل كلهم سرعة يفتحيهم حسب المهم يسمر لكم وداي خفتح علي بالمباس يتنافى يبن الله جاهل حسب المهم يسمر لكم جبار سناي يتنافى جبار سناي إسرانافى جبار سناي أسرتنافى زعامل ما ودي سلزلني نحرسهم في عبية الأخوة المبان يتنافى ودكي وكيرهم زحان سلام تعرفوا بسم يتنافى جبار سناي إسرانافى حان هزان حمسانافى جبار سناي يتنافى جبار سناي أسرتنافى زيادين أملا حسب المهم يسمر لكم جبار سناي إسرانافى هذا عليه تمثال سنعته بمزحة موحد النباب داكم زيادين يقبل لكم جبار سناي 5 نافى جبار سناي 7 نافى أبصرتنا زفرنا زبالكم كلاتكم صلاتكم نسان مفاهمهم جبار سناي 10 نافى جبار سناي 10 نافى جبار سناي 10 نافى عدفو جبار سناي 5 نافى جبار سناي 1 نافى جبار سناي 5 نافى صلاة كبر لي بزبال وحدرا اتبال صلاة كبر لي صلاتكم ذكرني بزبال تبيت نافى جبار سناي 100 نافى جبار سناي 5 نافى جبار سناي 11 نافى يبقى لهم زيادة يقبلوا لهم أكون خيرنا نروز لنا حساب الناس كلها جبار سناي 100 نافى جزء جبار سناي 5 نافى بسندك 500 نافى صلاة كبر لي صلاة ذكرني يبقى له زيادة حساب الناس كلها جبار سناي 5 نافى جبار سناي 100 نافى جبار سناي 150 جبار سناي صلاة كبر لي 100 نافى جبار سناي 5 نافى جبار سناي 500 نافى حساب المهم يسمر لكم صلاة كبر لي حسب بالله እግዚአብሔር ሐሳብ ልበል ያስብረን ጸሎት ተሳንተን ይሁን ገባር ሰናይ መስዋዕት ይቆማለዋ እግዚአብሔር ይቀበለላ ሐሳብ ልበል ያስብረን ገባር ሰናይ ይተናፋ ገባር ሰናይ ተቆጥቶ ሐሳናፋ ገባር ሰናይ 50 ናፋ ገባር ሰናይ 50 كبر سنة يسير الله زيادة كبرنا ولا لي ولا كبر لي بس إذا ما ولا تبصان ولا تقولون لو ما عملت نفسها إذا نافا نعمت أنت راح حويل شحنا فايم خلوا كبير عصاب البنية سورة جبار سنة 5 جبار سنة 105 وده يعتمد تغنى على يبين الله እግዚአብሔር ይቀበለልን ሐሳቡን ይቀበለልን ለሰማ ደገደለ ይላል አባተ ዲናባ ይላል ይባለው እግዚአብሔር ይቀበለልን ሐሳብ ለበረ ይስረላል ገባር ሰናይ ዲናባ ገባር ሰናይ 50 ናባ ሁሉም እግዚአብሔር ይቀበለልን ሐሳብ ይስረላል ደራክታ ካናዩ አውዳለና ናይሰላ جبار سناي صلاة جبار الليل 50 نافى يقول حساب نبوس برد صلاة أول جو منفس قدوس صلاة قدوسان أبو هادنا أبو عليه الله فيه جبار سناي أبدا صلاة جبار الليل 5 نافى يقول الله زابير حساب نبوس سلال مفتاح التأثير أصلا وجه أسر زلال زوجة غسل تلو زوجة غسل تلو
ኣብዚ መፍትሕ ተታሒዙ ዘለካ ዘለኩም ምናልባት እትሪእዎ ትኽእሉ ኢኹም ብዕጣን ብወይኒ ብኩሉ ዝሃቦም እግዚኣብሔር ይቀበለኩም ሃጀር ዓባይ ሰበይቲ ሃጀር ዝተባህላ ጠግአን ስለ ዘለዋ ምስአን ዝመፃኽን እንተለኽን ካብዚ መፅኽን ክትሕግዝአን ሓደራ ንብል ወይዘሮ ሃጀር ናይ ጸሎት ዝዕፀብ ስለ ዘለኹ እግዚኣብሔር ምሉእ ጥዕና ክገብረለይ ክልተሚት ናፋ ኣብ ጸሎት ዘክሩ ኢሎም ኣለዉ ጸሎት ቅዱሳን ምስኦም ይኹን እግዚኣብሔር ኣምላኽ ሕሰብ ልቦም የስምረሎ ብዝርአን ብዘይርአን ብብዙሕን ብውሕድን ነባኩም ዝሃብኩም እግዚኣብሔር ይቀበለልኩም በረኸት ቅዱሳን ምስ ኩላትኩም ይኹን ዝተጸለየ ጸሎት ዓድና ሰላምን ስምምዕን ይበና እግዚአብሔር 50 ናፋ ጸሎት ግበሩልና ኢለን እግዚአብሔር አምላክ ስምምዕ ይሃቡ ገበር ሰናይ ዝሃብለው ንኹላትኩም ብዝረአን ብዘይረአን ዝፈቐድናዮ ዘይፈቐድናዮ ዝፀዋዕናዮ ዘይፀዋዕናዮ ኩሉ ዝኽእል እግዚአብሔር አምላክ ይቀበለልኩም ሓሳብ ልብኹም የስምረልኩም አውደ ዓመትና ናይ ሰላም ናይ ቅሳነት ናይ ጻድቕ አቡና አቡነ ገብረ መንፈስ ቅዱስ ንስዕለትና አውደ ዓመት ሰላምን ቅሳነትን ሰፊንና ሰላም ረኺብና ኢልና በዓል እግዚአብሔር ይግበረልና ሓደ ገባሪ ሰናይ 4 ጸሎት ግበርለይ ኢሎ ገባሪ ሰናይ ኣደ 50 ናፋር ጸሎት ግበርለይ ኢለ ጸሎት ቅዱሳን ምስአን ይኹን እግዚአብሔር አምላክ ሓሳብ ልበን የስምረለን ንኹላትኩም ብዝረአን ብዘይረአን ብብዙሕን ብውሕድን መባእኩም ዝሃብኩም እግዚአብሔር ይቀበለልኩም በረኸት ቅዱሳን ምስ ኩላትኩም ይኹን ሓንቲ ገባሪ ሰናይ 100 ናፋ እግዚአብሔር ይቀበለለን ሓሳብ ልበን የስምረለን መንግሥተ ሥላሴ ዘለዓለም ገበር ሰናይ 20 ናፋ ገበር ሰናይ 30 ናፋ በልሳን ዘያረም ሓንቲ ዓሰርተ ናፋ እግዚአብሔር ይቀበለለን አማን በአማን አማን መዝሙር ቅዱሳን ዝተቐበለ መዝሙር ናይ ተማሃሮ ኣሕዋትና ይቀበለና መድኃኔዓለም ቃልከ አዳም መድኃኔዓለም ቃልከ አዳም መድኃኔዓለም ቃልከ አዳም ይኹን ሓሳብ መድኃኔዓለም ቃልከ ገባሪ ሰናይ 50 መፍትሕ ዘውደቐ እንተሎ ናይ ብሽክሌታ መፍትሕ ዘውደቐ ሰብ እንተሎ ኣብዚ መፂና ንራእዮ እንታ ስራሕ ወይ ክፍታሐለይ ይትናፋ ጸሎት ቅዱሳን ምስኦም ይኹን ምስራት እግዚአብሔር ይፍታሕ ሓንቲ ኣደ ገባሪ ሰናይ 100 ናፋ እግዚአብሔር ይቀበለለን ሓሳብ ልበን የስምረለን ገባሪ ሰናይ ማርያም ስመቼጥኦ ሓንቲ ደ ገባሪ ሰናይ ማርያም ገባሪ ሰናይ 50 ናፋ ገባሪ ሰናይ 50 ናፋ ዓብሳዋ ዘሎ ሓወይ ኣብቲ መተባዕወተለይ 50 ናፋ ሓንቲ ገባሪ ሰናይ 20 ኢሮ ናይ ወፃኢ ሃገር 20 ኢሮ ይበናሉ እግዚአብሔር ይቀበለለን ሚካኤል ሃመል ማለ ወርቅ ሚካኤል ሃመል ማለ ወርቅ ሚካኤል ሃመል ማለ ወርቅ ሚካኤል ሃመል ማለ ወርቅ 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 ሚካኤል ሃመል ማለ ወርቅ አዳራሽና የስራፈና ጅማ ሃመል ማለ ወርቅ ሚካኤል ሃመል ማለ ወርቅ ገብርኤል አምሳላቱ ቤቱ ገብርኤል አምሳላቱ እግዚአብሔር ይቀበለው አቡነ ዘበሰማያት ይቀበለው
ገብረ ሕይወት ሊቀ ጻድቃናት ገብረ ሕይወት ሊቀ ጻድቃናት ገብረ ሕይወት ሊቀ ጻድቃናት ገብረ ሕይወት ሊቀ ጻድቃናት ሊቀ ጻድቃናት ሊቀ ጻድቃናት አሳብተን ያስረለን ቅዱሳን ያስረሉ ሊቀ ጻድቃናት ሊቀ ጻድቃናት ሊቀ ጻድቃናት ገብረ ሕይወት አባ አባ ስምሃ ከሰብዋ አባ አባ ገብረ መንፈስ ቅዱስ አባ አባ ገብረ መንፈስ ቅዱስ ሀበ አምደ ወርቅ ሰናይ ዓሰረ እግዚአብሔር ጽሑፍ ሀበ አምደ ወርቅ ሀበ አምደ ስሙ ጽሑፍ ሀበ አምደ ወርቅ ስሙ ጽሑፍ ሀበ አምደ ወርቅ ሀበ አምደ ወርቅ ስሙ ጽሑፍ አዘቋላ ገዳም ቤቴ አብጸልዮ ስሌን አናቆመ ምክራን አቅሊሉ ካቦይታና ባና ምሕረቱ ኢሉ ገብረ መንፈስ ለዋቱ ዓዲሉ ለዋቱ ካቦይታና ባና ገብረ መንፈስ ቅዱስ ዘዋቱ አቡነ ዘበሰማያት ይትቀመለሙ ጸሊበንቲአነ ጸሊበንቲአነ ሀበ አምላክነ ጸሊበንቲአነ ጸሊበንቲአነ ሀበ አምላክነ ጸሊበንቲአነ ሀበ አምላክነ ጸሊበንቲአነ ሀበ አምላክነ ኮሜት በዓል ግርማ በዚሑ ምሕረት ካይዶ መሊኦ ገሲሱ ኮሜት በዓል ግርማ ጽንቅኻ በዚሑ መፍቀሪሃ ብዙ ምሕረትከ ገብረ ሕይወት መፍቀሪሃ ብዙ ምሕረትከ ገብረ ሕይወት ብዙ ምሕረትከ ገብረ ሕይወት ብዙ ዓዘብቲ ዘዓለም ገብረ ሕይወት ዓዘብቲ ዘዓለም ሃንኮኔ ልበይ ዝጎልሆ ክትንፀይ ገልሆ ክትበ ከብሮ ክገንሆ
ገብረ መንፈስ ቅዱስ ቤተይቶቶ ገብረይቶ ጽድፋ ከብርሆ ጸልማቶ ክገንሖ ገብረ መንፈስ ቅዱስ ባርከኒ አባ ባርከኒ አባ ባርከኒ አባ ልውሉድከ ባርከኒ ባርከኒ አባ ልውሉድከ ባርከኒ አባ ባርከኒ አባ ልውሉድከ ባርከኒ አባ ባርከኒ አባ አሰናይ ግርኻ ድሒሰክ ጠግብ መንገዶም ክኽተል አናብሳናብን ሰውር ንኽነብራ ኮኮ ገብረ መንፈስ ቅዱስ ሰውር ንኽነብራ ገብረ መንፈስ ቅዱስ ስሳነብስ ስሳና ንፍት ይሰግዱ ለከ ስሳና ንፍት ይሰግዱ ለከ ስሳና ይሰግዱ ለከ ስሳና ይሰግዱ አሰርና ይግርኻ ንሒሰክ ጠግብ መንገዶም ክኽተል አናብሳናብን ሰውር ንኽነብራ ኮኮበ ገዳምካ ገብረ መንፈስ ቅዱስ አበኒ ሰላምካ ንኽነብራ ኮኮበ ገዳምካ ገብረ መንፈስ ቅዱስ አበኒ ሰላምካ ስሳና ይሰግዱ ለከ ስሳና ይሰግዱ ለከ ስሳና ይሰግዱ ለከ ስሳና ይሰግዱ ለከ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ሰራዊተ መላእክቲሁ ሰራዊተ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ለመድኃኔዓለም ይቀውሙ ወተቀበልዎ መላእክት መላእክት አብዎ ኢየሩሳሌም አብዎ ኢየሩሳሌም አብዎ ኢየሩሳሌም አብዎ ኢየሩሳሌም
የመስሉላው ሁልጊዜ አፍላስ ዝክረኩም አለና ይሁን ወፃ ሀገር ተቀመጥ ለተሳሃተ ጸሎት ወደ ላይ ይባል አምሽ የሚስናፋ ይበላለዋ እግዚአብሔር ቀና ያብለን ናቱ ሀገርን ናብ ዓድን እግዚአብሔር አምላክ ሰላም ይበሰል ሁላችሁም አብጸሎ ዘኩርና ለእንተ ስትላቢትና ይኩንታ